بمجمريا እንኳ بسلام تراخبنا كبل يفوتو كم زفلت حزبنا بسنكي وررت حيلتات كاب عدو تفناقيلو نمبل شارشاي غزي اب قداد چندا زنبر زلو مخانو نفلطينا طراح منوار زي كونس موت زلو مخانو بزبئ زغتت زلو مخانو نفلطينا دقهم تغادلتي ابزلنا يخوينا نحسبنا عينا عتقنا استيمنا نصقم زي خنفتح ام مقدال لنا ابزي دحريو علي بريتوريا زغاطمنا صقمون تفلطو ويهم ام مقله زوريا سلازنوركم ام مقلهون سلازنبرنا ناي مقله صقم ام مقله زوريا زنبره صقم بزوم تمولتي አውሽጥና ዝነበሩ ኣብ ሰራዊትና ይኾነ ህዝብና ዓብይ ጸገም ከም ዝበጽሐውን ኩልና ንፈልጦ እዩ ኮይኑ ግን ተጋዳላይና ነትናይ ጸገም ናትናይ ሕብረተሰብና ጸገም ንምፍታሕ ዋላ ክብተን እንተደለይዎ ኣብ መስመሩ ጸኒዑ ከም ትዲኤፍ ከም ኣርም 22 ድማ ብፍላይ ኣብዚ ከተማ ዘጋጠመና ጸገማት ተጻዊርና ክሳብ ሕጂ ነቲ በህዝብን መንግስትን ዝወሃበና ለእኩን ፍጽሙን አብድሉነትና አለና ንእግረ መንገድና ግን ዋላት ጸገም ተዘይፈታሕናዮ ጸገም በኻሊ መንገድ ዝፍታሕ ዘላቕ ፍታሕ ክርከብ ዝኽእል ብርዳታ አይኮነን ግን ታፍታ ዝበልዓ ካፍታ ንደቁ ዘካፈላ አተጋዳላይና ነቲ ዝተፈናቀለ ክንሮድ ኣለና ብዝብል ካብ ሕድሕድ ተጋዳላይ ዝተዋጽአ 121 كنتال فينو 655 شح قرشي بموصا كيدكم هاولنا سلازبلنا نصينا لنا ازيو عبي ነገር يكونن አብጎድንኩም ለና ንትጸገምኩምን ጸገምና አይን መባልዩ በመሰረት ግን ከም ተዓንተ ወዝገለጽኩዎ ዝጸገም ዝገንዘብ እዚ ወይ እዚ ፊኖዚዩ ብዙሕ ጸገም ይፈትሒልና ይኮናን መሰረታዊ ፍታሕ ክመጽ ዝኽእል ሕይውን ጸኒዕና ብምቅላስ ከም ዝኾነና አምኒና ስለዚ ህዝቢ ትግራይ መንግስቱ ናብ ንውር መሊሰሎ ናይ መኸታ ዓቕሙ ይክበሎ እትሕይ ገጢሙና ዘሎ ወራር ሕይውን ዳግማይ ከጽንተኩም ይብለና ኣሎ ጸላኢ ኣብ ደገ እፋፌት በርና ኣይ ዘሎ ስለዚ ሕይውን ተጋዳላይና ኣብ ድልውነት ይርከብ ንዝወሃቦ ልኡኽ ክፍጽም ሕይውን ብተጠንቀቕ እዩ ዘሎ ጸላእትና እውን ጀሚሮም ኣለዉ እቲ ሙሉእ ፍታሕ ኮን ዝኽእል ሉዓላዊ መሬትና ብምርግጋጽ ተፈናቀልትና ናብ ውሕስ ቦታኦም ምምላስ ምዃኑ ኣሚንና ንሕና ደቅኹም ኣብ ግንባር ኮይና ዝወሃበና ልኡኽ ብዝለዓለ ዓወት ከም ንፍጽሞ እንስኹም እውን ኣብ ደጀን ኮይንኩም ሙሉእ ድጋፍኩም ከም ዘይፍለየና ብምትእማን እሞ ነዛ ንእሽተይ ቁንጣሮ ኣብ ጽሑልና ዝበለና ብሕጋዊ መንገዲ ኣብዚዩ ምሳኹም ኣብ ቅድሚኹም ተረኺብና ክነርክብና መጺና ዘለና ስለዚ ሓቢርና ክንዕወቲና ተስፋ ይትቁረጹ ጸገም ክወግሕ እዩ ስለዚ ሓቢርና ንቃለስ ብደጀንን ግንባርን ኮይና ብዝኾነ ትመጪ ዘሎ ንዝርከውና ኣብዚኣ መጺኹም ክትርከውና መሓደርትኩም ወኪልኩም ባዕልኹምን በአካል በዓይኒ ርኢኹም ክትወስዱ መጺና ኣለና ሞተን ዝበልክዎን ነገር ብኣግባብ ክትቅበሉና ሓደራ ዝብል ያው ተን በአካል መጺን ዘለዋ ናብ ሕድሕድ ከም ዝበጽሓ ንተኣማመኒና እሞ ሓቢርና ንቃለስ ኣየኹም ጽንዑ ክንጸንዒና ዝኽሪ ንሰማዕታትና ክንዕወቲና ትግራይ ትስዕር